ኣብዚ ዘመን እዚ መስዋእትና እዩ። እግዚኣብሔር ይመስገን። ግዜና መስዋእትና እዩ። ግዜ መስዋእቲ እዩ። ቁሪ ከይሓዘኩም፣ ማይ ከይከልከለኩም ንእግዚኣብሔር ከተምልኹ ኣብ ግዜኹምን ኣብ ሰዓትኩምን ናብዚ ቦታ እዚ ካብ ርሑቕ ኹን ካብ ቀረባ ኹን ንኣምላኽ ክስውእ እየ፣ ምስ ኣምላኽ ሕብረት ክገብር እየ፣ ካብ እግዚኣብሔር ኣምላኽ ከዓ ክቕበል እየ ኢልኩም ነገራት ከይሓዘኩም ፈንጢስኩም መጺኹም ንእግዚኣብሔር ከተምልኽዎ ዝመጻኹም እግዚኣብሔር ዓስቢ እንታይ ይገብርኒ እዩ? ኣይከልእን። እግዚኣብሔር ኣብ ግዜኡን ኣብ ሰዓቱን ዓስቢ ኣለዎ እግዚኣብሔር። እግዚኣብሔር ይመስገን። ስለዚ እቲ ግዜ ኩሉ ግዜ ኣብቲ ቤተ ክርስቲያን ዝመደበትልና ግዜን ሰዓትን ተረኺብና ነቲ ናይ እግዚኣብሔር መስዋእቲ ከነዕርግ፣ ካብ እግዚኣብሔር ከዓ ክንመሃርን ክንመዓድን እግዚኣብሔር እዚ ዕድል እዚ ከምዚ ዝኣመሰለ ዕድል ከዓ ኩሉ ግዜ ስለ ዝበና ደሎ ክብሪ ንስሙ ይኹን። ኣብ ግዜና ንረኸብ። ኣነ ከዓ ኣብ ግዜ እታ ተዋህበትኒ ደቂቕ ወዲኤ ጸልየ እግዚኣብሔር ይመስገን ክንወድእ ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ኩልና ኣብ ጸሎት ድዩ ወይ ኣብ ዝኾነ ይኹን ናይ ሕብረት ወይ ከዓ ከምዚ ዝኣመሰለ ጉባኤ ክንራኸብ ከለና ኩሉ ግዜ እንብሎ ቃል እየ መበገሲ ክጥቀም። ኩልና ያዕቆብ ምዕራፍ 4 ከነውፅእ ኢና። ያዕቆብ ምዕራፍ 4 ኣብ ቁፅሪ 7 ዘሎ። ሳሚ ሓወይ ጥቕሲ ህብ ህብ ከብለካ እንዴ፣ ንስኻ ከዓ እግዚኣብሔር ይመስገን ብምንባብ ክትድግፈኒ ኢኻ። ኣምላኽ ይመስገን። መታን ነቲ ግዜና ክንጥቀመሉ። ሃሌሉያ። ምዕራፍ 4 ቁፅሪ 7። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ከኣ እሱ ኸኣ ካባኻትኩም። ክብሪ ንኣምላኽ ይኹን። እምበኣርሲ ንኣምላኽ ተገዝእዎ ምስ በለ ኣርባዕተ ነጥቢ ገይሩ ኣሎ። ካልእ ምስምስ የለን። ንኣምላኽ እንታይ ክንገብሮ ተጸዊዕና ኢና? ክንግዝኦ። ንኣምላኽ ክንግዝኦ ከለና ኸኣ ብድሕሪኡ ዝኸውን ከኣ ሂብና ኣሎ። እግዚኣብሔር ይመስገን። እቲ መጻርርትና ዲያብሎስ ንኣምላኽ ንኸይንግዝኦ ኩሉ ግዜ ዝሕዘና ኸኣ ካባና እንታይ ክኸውን እዩ? ክሃድም ኢልዎ ኣሎ። እግዚኣብሔር ይመስገን። ንኣምላኽ ብምግዛእና ጥራይ፣ ንኣምላኽ ኣብ ህይወትና ብምሻም ጥራይ፣ ንኣምላኽ ብምድላይ ጥራይ ክንመላለስ ከለና ዲያብሎስን ሰዓብቱን ካባና እንታይ ይኾኑ እዮም? ይሃድሙ እዮም። ክብሪ ንኣምላኽ ይኹን። ሃሌሉያ። ኣብ ዘመናት ብኹሉ መዳያት ህይወቶም ከይተነቓነቑ ዝወፁን ንዓና እውን ንትምህርትና ኮይኖም ኣብዚ ቅዱስ መጽሓፍ ሰፊሮም ዘለውን ታሪኾምን ህይወቶምን እንተ ደኣ ፈትሽናዮ ንእግዚኣብሔር ኣብ ህይወቶም እንታይ ዝገበሩ እዮም? ዘግዝኡ እዮም። እግዚኣብሔር ይመስገን። ንእግዚኣብሔር ከነግዝእ ከለና፣ ንእግዚኣብሔር ክንእዘዝ ከለና፣ ንእግዚኣብሔር ክንደልዮ ከለና፣ ንእግዚኣብሔር ክንጸምኦ ከለና፣ እግዚኣብሔር ኣብ ዙርያና ከለልኡ ይገብር። እግዚኣብሔር ይመስገን። እግዚኣብሔር እንታይ ይገብረና? ይኽልለና፣ ይሕልወና። እግዚኣብሔር ይመስገን። እግዚኣብሔር ይሕልወና፣ እግዚኣብሔር ከኣ የጽልለልና። እግዚኣብሔር ከኣ ካብ ክፉእ ዘበለ ኩሉ እንታይ ይገብረና? ይምንዝዓና፣ የውፅኣና። ሽዑ ኸኣ እቲ ብኣና ክገብሮ ዝደሊ እግዚኣብሔር እንታይ ይገብር? ይፍጽም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ብነፍሲ ወከፍ እግዚኣብሔር ክዓዮ ዝደሊ ክዓዪ እግዚኣብሔር ሓደ ነገር ካባና ይደሊ። እንታይ ክንገብር? ክንግዝኦ። እስኪ ክንግዝኦ በሉ። ንእግዚኣብሔር ክንግዝኦ፣ ብምሉእ ልብና ክንደልዮ፣ እሱ ኸኣ ይርከበልና እዩ። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ገለ ካብ መጽሓፍ ቅዱስ ክንርኢ ኢና እሞ፣ ኣብ ቤት ኣምላኽ ክንሶም፣ ካህናት ክንሶም፣ ንእግዚኣብሔር ዘይተገዝኡ፣ ኣብ ዘመኖምን ኣብ ግዜኦምን ብብዙሕ ነገር ዝሓለፉ እሞ ኸኣ ንብዙሕ መጥፊ መገዲ ዝኸፈቱ ኣብ መጽሓፍ ሳሙኤል ዘለዉ ክንርኢ ኢና። መጽሓፍ ሳሙኤል ቀዳማይ መጽሓፍ ሳሙኤል ምዕራፍ 2 ደሎ ሓሳብ ክንርኢ ኢና። እግዚኣብሔር ይመስገን። ብመሰረቱ እቲ መጽሓፍ ሳሙኤል ክንሪኦ ከለና፣ እግዚኣብሔር ንዕኡ ዝኸውን ንህዝቡ ዝመርሕ ዘውፅኣሉን ነታ ቤት መቕደስ ኣምላኽ ከዓ እንታይ ዝገብርን ዝቕድስን ካብ ዘይነበረ ዝነበረ ዘውፅእ ተጻሒፉ ኣሎ። እግዚኣብሔር ይመስገን። ሕጂ ብዛዕባኡ ኣይኮንኩን ክዛረብ ደልየ፣ ብዛዕባ እቶም ካህናት ኣብቲ ዘመን እቲ ዝነበሩን ደቆምን ዘምፅእዎን ዝገበርዎን ነገር ቁርብ ተንኪፈ ናብ ካልእ ክሰግር እየ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብቲ ዘመን እቲ ካህን ኩልና እንፈልጦ ኣብ ቤት መቕደስ ኣምላኽ ክቕድስ ከሎ እቶም ህዝቢ ከዓ ኩሎም መፂኦም ከዓ ናብቲ ካህን እንታይ ይገብሩ? መሰዊ ይስዉ። እግዚኣብሔር ይመስገን። ብዝተፈላለየ መገዲ ናብቲ ካህን መፂኦም እዮም እንታይ ዝገብሩ ነይሮም? ዝስውኡ ነይሮም። በደሎምን ሓጢኣቶምን ነገሮምን ኩሉ ኣብ ቅድሚ ኣምላኽ ዘዕርጉ ኣብ ቅድሚ እቲ ካህን ኮይኖም እዮም። ኣብቲ ቤት መቕደስ ኣምላኽ ኮይኖም እዮም። ኣብቲ ዘመን እቲ ቤት መቕደስ ኣምላኽ ኣዝዩ ናብኡ ክትኣቱን ብዛዕባ ቤት መቕደስ ኣምላኽ ክትኣቱን ኣብኡ ኣቲኻ ክትስውእን ኣዝዩ እንታይ ዝገብር ነይሩ? እቲ ምዕራፍ 2 ኣሎ። እዞም ክልተ ኣሕዋት እቲኣቶም ነቶም ዝስውኡ ዝነበሩ ናብቲ ቤት መቕደስ ኣምላኽ መፂኦም ዝስውኡ ዝነበሩ እንታይ ይገብርዎም ከም ዝነበሩ? ዓመፅ ኣብ ልዕሊኦም ይገብሩ ከም ዝነበሩ። ዓመፅ ጥራይ ዘይኮነ ከዓ እቲ ንእግዚኣብሔር ክስዋእ ዝግብኦ ስርዓት ቅድሚ ምስውኡ እሶም ዝደልይዎ ዘበሉ ከዓ እንታይ ይገብሩ ከም ዝነበሩ? የላዕሉ ከም ዝነበሩ። ሃሌሉያ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ንቓል ኣምላኽ ከም ቃል ኣምላኽ ጌርና ብልብና እንተ ደኣ ሰሚዕናዮ ኣብ ህይወትና ለውጢ ይኸውን እዩ። ከም ቃል ኣምላኽ ብልብና ብኣእምሮ ምስማዕ ኣሎ፣ ብልብኻ ምስማዕ ኣሎ። ብልብኻ ክትሰምዕ ከለኻ ኣብ ህይወትካ እቲ ትሰምዖ ዘለኻ ቀጥታ ናብ ውሽጥኻ ይኣቱ እሞ ካባኻ ክለቅቕ ዘለዎ የልቅቖ፣ ክትኮኖ ዘለካ ክትከውን ይገብረካ። ኢየሱስ ክርስቶስ ጎይታ እዩ። ብኣእምሮ ክትሰምዕ ከለኻ ግን ፍልጠት ክትድልብ ትኽእል ኢኻ። እንተኾነ ግን ትፈልጦ እምበር ኣብ ህይወትካ ምንም ነገር ለውጢ ወይ ከዓ ምሕዳስ ከምፅኣልካ ኣይክእልን። ምሕዳስ ዘምፅኣልካ፣ ምልዋጥ ዘምፅኣልካ ነቲ ዝሰማዕካዮ ናብ ልብኻ፣ ብልብኻ ሰሚዕኻ ኣብ ልብኻ ከዓ እንታይ ክትገብሮ ከለኻ እዩ? ክትዓቑሮ ከለኻ እዩ። ኢየሱስ ክርስቶስ ጎይታ እዩ። ብልብኹም ክትሰምዑኒ ይደሊ ኣለኹ። ሃሌሉያ። መልክዑ ዝቐየረ መስዋእቲ ንስዋኣልና። እቲ መስዋእቲ እግዚኣብሔር ይመስገን ኣየቋረፀን። ንእግዚኣብሔር መስዋእቲ ኣየቋረፀን። ኣብ ብሉይ ኪዳን ዝነበረ መስዋእትን ኣብ ሓድሽ ኪዳን ዝነበረ መስዋእትን መልክዑ ዳ ኣሎ ቀይሩ እምበር መስዋእቲ ኣሎ። ሓደ ካብቲ እንስውኦ መስዋእቲ ኣብ ሓድሽ ኪዳን እዚ ጌርናዮ ንገብሮ ደለናን ግዜናን ሰዓትናን ሰዊእና ኣብ ቅድሚ ኣምላኽ ንዕኡ ክንሰግድ፣ ንዕኡ ከነምልኽ፣ ንዕኡ ልዑል ኢኻ ክንብል፣ እስኻ ትኽእል ኢኻ ክንብል ከለና መስዋእቲ ነቕርብ ኣለና። እቲ እንዳደለናዮ ኖ እንብሎ ነገር፣ እቲ እንዳብሃገና እዚ ንዓይ ኣይጠቕመንን እዩ ኢልና ክነጽጎ ከለና እንታይ ንገብር ኣለና? ንስውእ ኣለና። ናብኡ ክመጽእ እግዚኣብሔር ይባረኽ። እዞም ደቂ ዝኻህን ድሕር ኢልና ባክግራውንድ ናቶም እንተ ደኣ ርኢናዮ፣ እግዚኣብሔር ካብ ዘጸኣት ኣትሒዙ ካብቶም ዝሓረዮም ነገድ እዮም ነይሮም። ካብቶም ነገድ ሌዊ እዮም እዞም ቤተሰብ እዚኣቶም። እዞም ቤተሰብ እዚኣቶም ንእግዚኣብሔር ክስውኡ ርስቶም እግዚኣብሔር ጥራይ ክኸውን እግዚኣብሔር እንታይ ዝገበሮም እዮም? ዝሓረዮም እዮም። ኢየሱስ ክርስቶስ ጎይታ እዩ። ኣብዚ ቦታ እዚ ዘለኹም እግዚኣብሔር ዝሓረየኩም ሰባት ኢኹም። ኣነ እግዚኣብሔር ሓሪኒ እስኪ በሉ። ንእግዚኣብሔር እሙን ካህን ክኾነሉ እግዚኣብሔር ሓሪኒ ይበሉ። ኢየሱስ ክርስቶስ ጎይታ እዩ። ሃሌሉያ። እዚ እንሪኦ ዘለና ናይ ደቂ ኤሊ ንዓና እንታይ እዩ? ንትምህርትና እዩ። ገለገለ ዝዕንቅፈናን ኣብ መስዋእትና ዘሎን ነገር ንኸነልዕሎ እንታይ ዝገብረልና እዩ? ደለብመና እዩ። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ደቂ ኤሊ ደቂ መን ነበሩ ይብል ኣብኡ? ደቂ ብልያል ነበሩ ይብል። ደቂ ብልያል ነበሩ። ደቂ ብልያል እንታይ እዮም ዝገብሩ እንተ ደኣ ኢልና፣ ኣብ ዘዳግም ምዕራፍ 3፣ I think so፣ 12፣ 12፣ 13፣ ዘዳግም 13፣ ዘዳግም 13 እንተ ደኣ ርኢናዮ፣ ደቂ ብልያል እንታይ እዮም ዝገብሩ እንተ ደኣ ኢልና ርኢና፣ ኣብ ሓድሽ ኪዳን እውን ኣሎ ክንሪኦ ኢና። ንሕሱር ነገር፣ ነቲ ዘይጠቕሞም ዘይረብሖም ነገር፣ ነቲ ፍንፉን ነገር ዝስዕቡን ኣብ ህይወቶም ዘፈጽሙ ሰባት እዮም። ኢየሱስ ክርስቶስ ጎይታ እዩ። ሃሌሉያ። እንታይ ኢለ? ንሕሱር ነገር፣ ንፍንፉን ነገር፣ እግዚኣብሔር ንዘይከብረሉ ነገር ኣብ ህይወቶም እንታይ ትገብሩ? ዘግዝኡ ወይ ከዓ ኣብ ህይወቶም መጀመርታ ዝገብሩ ሰባት እዮም። ስለዚ ደቂ ኤሊ ኣብቲ ቅዱስ ቦታ፣ ኣብቲ ናይ እግዚኣብሔር ክብሪ ዝግለጸሉ ቦታ፣ ኣብቲ እግዚኣብሔር መስዋዕቲ ዝወስደሉ ቦታ ኮይኖም እንታይ ክገብሩ ከለዉ ንርኢ? ፍንፉን ዝኾነ፣ ዘይቅዱስ ዝኾነ፣ እግዚኣብሔር ዘይከብረሉ ነገር ክገብሩ ከለዉ ንርኢ። ኢየሱስ ክርስቶስ ጎይታ እዩ። ሃሌሉያ። ዓስቡ ኣብ ምዕራፍ 4 ክንሪኦ ኢና። ውርድ ኢልና ምዕራፍ 3 ብዛዕባ ሳሙኤል ምምጻእ እዩ ዝዛረበና። ምዕራፍ 4 ግን እግዚኣብሔር ይመስገን። ሃሌሉያ። ኣብ እስራኤላውያን ኣብቲ ዘመን እቲ፣ ናብ ውግእ ወይ ከዓኒ ናብ ዝጻረርዎም ነገራት እቲ ህዝቢ ክወጽእ ከሎ ኣቐዲሞም ዝወጹ ዝነበሩ መን እዮም? ካህናት እዮም። ኢየሱስ ክርስቶስ ጎይታ እዩ። ኣብ ምዕራፍ 4 እንተ ደኣ ርኢናዮ፣ ከም ቀደሞም ደቂ ኤሊ ደቂ ብልያል፣ ናይ ብልያል ስራሕ እንዳሰርሑ፣ ናይ ብልያል ናብራ እንዳነበሩ ከለዉ፣ ነቲ ህዝቢ ሒዞም ፍልስጤማውያን ምስ ደየብዎም ናብቲ ውግእ ክስለፉ ከለዉ ንርኢ። ኣብቲ ውግእ ከኣ 4000 ዝኣኽሉ እስራኤላውያን እንታይ ክኾኑ ከለዉ ንርኢ? ክሞቱ ከለዉ ንርኢ። ውጽኢት ናይ መን እዚ? ኢየሱስ ክርስቶስ ጎይታ እዩ። ሃሌሉያ። ንእግዚኣብሔር ኣብ ህይወትካ ዘይምግዛእ፣ ንእግዚኣብሔር ኣብ ህይወትካ መጀመርታ ዘይምግባር ብዙሕ ጉድኣትን ሃስያን ከም ደምጽእ ዘርእየና። ስለዚ እንደገና እቲ ህዝቢ ተኣኪቡ እንታይ ክብል ከሎ ንርኢ? እዚ ስለምንታይ ከምዚ ኮይኑ ክብሉ ከለዉ ንርኢ። ስለምንታይ ክንድዚ ዝኣክል ሃስያ ኣባና ወሪዱ? ስለምንታይ ጥፍኣት ኮይኑ? ስለምንታይ ሞት ኮይኑ? ስለምንታይ ዕንወት ኮይኑ? ክብል ከሎ እቲ ህዝቢ ንርኢ። ኢየሱስ ክርስቶስ ጎይታ እዩ። ሃሌሉያ። ታቦት ኣምላኽ ምሳና ስለ ዘይወፀ እዩ። ታቦት ኣምላኽ ምሳና። ናይ ብልያል ናብራ እንዳነበርካ ኢየሱስ ክርስቶስ ወይ ከዓኒ ናይ እግዚኣብሔር ሓይሊ፣ ናይ እግዚኣብሔር ሞገስ፣ ናይ እግዚኣብሔር ጸጋ ምሳይ ኣሎ ኢልካ እንተፈቲንካ ኣብኣ ትረኽባ። ኣብኡ እንተ ደኣ ርኢናዮ፣ ንስኻትኩም ኣብ ገዛ ኾንኩም ቀስ ኢልኩም ኣንብብዎ። እንደገና እቲ ታቦት ኣምላኽ ሒዞም ክወፁ ከለዉ ንርኢ። ካብቲ ቀዳማይ ድገደደ እቲ ዳሕረዋይ ስጋብ 30,000 ህዝቢ እንታይ ክኸውን ከሎ ንርኢ። 30,000 ጥራይ ምጥፋእ ኣይኮነን። እንደገና እቲ ታቦት ኣምላኽ ባዕሉ ኸዓ እንታይ ክኸውን ከሎ ንርኢ? ክማረኽ ከሎ ንርኢ። ፍረ ተግባራቶም ደቂ ኤልን ሰዓብቶምን እንታይ ክኾኑ ከለዉ ንርኢ? ብእስራኤላውያን፣ ብፍልስጤማውያን፣ ሶሪ፣ ክሽነፉ ክሰዓሩ ከለዉ ንርኢ። ኢየሱስ ክርስቶስ ጎይታ እዩ። ሃሌሉያ። ዓስቢ ንእግዚኣብሔር ኣብ ህይወትካ፣ ኣብ ዘመንካ፣ ኣብ ኣገልግሎትካ ዘይምግዛእ ከቢድ ክሳራ ኣለዎ። ከቢድ ክሳራ ኣለዎ። ኢየሱስ ክርስቶስ ጎይታ እዩ። ሃሌሉያ። ንእግዚኣብሔር ክትስውእ ከለኻ እግዚኣብሔር ይመስገን ብምልኣት እግዚኣብሔር ብሓይሊ ብኸኣልነቱ ብዕብየቱ እግዚኣብሔር ኣብ ኩሉን ብኹሉን ከም ዘሎ ፈሊጥካ ብጥንቃቐ እንታይ ክትገብር ክትክእል ኣለካ? ክትስውእ ክትክእል ኣለካ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ብዛዕባ ደቂ ብልያል ንሃዋርያ ጳውሎስ ንሰብ ቆሮንጦስ ክምዕዶም ከሎ ከምዚ ኢሉ ኣሎ። ኣብ ካልኣይ ቆሮንጦስ ይመስለኒ፣ ካልኣይ ቆሮንጦስ ምዕራፍ 6 ቁጽሪ 15 ከምዚ ኢሉ ኣሎ። ሃሌሉያ። ኣለና ብሓንሳብ? እስኪ ኣለኹም ዶ? እስኪ ኣርእዩኒ ዳውኩም። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ኣብ ህይወትና ክገዝእ ክደሊ ከሎ ብኣና ክሰርሖ ዝደለየ ነገር ስለ ዘሎ እዩ። እግዚኣብሔር ንዓይ ኣግዙኒ ክብለና ከሎ፣ ኣብ ህይወትኩም ኣግዙኒ፣ ኣብ ናብራኹም ኣግዙኒ፣ ኣብ ድሌታትኩም ኩሉ ንዓይ መጀመርታ ግበሩኒ ክብለና ከሎ እግዚኣብሔር፣ ቅዱስ ዝኾነ መስዋእቲ ንዓይ ሰውኡ ክብለና ከሎ እግዚኣብሔር ብነፍሲ ወከፍና ክሰርሖ ዝደለየ ስራሕ ስለ ዘሎ እዩ። ብነፍሲ ወከፍና ክዓዮ ዝደለየ ስራሕ ስለ ዘሎ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣቦና ጨካን ኣይኮነን። ጠብጢቡ ጠብጢቡ ገጽካ ክርእየካ ኣይደልን እየ ድሕሪ ሕጂ ኢሉ እንታይ ኣይገብረካን እዩ? ኣይሰኮካን እዩ። እዚ ኣባና እዩ ዘሎ ኣብ ስጋ። እግዚኣብሔር ክሓቕፈካን ኣብቲ ክትዓርፈሉ ዝግባኣካ ክትዓርፍን ክደልየካ ከሎ እንታይ ይብለካ? ተመለስ ይብለካ እግዚኣብሔር ይመስገን። ደልየካ ኣለኹ ይብለካ እግዚኣብሔር። ከምዚ ኩነለይ ይብለካ እግዚኣብሔር። እቲ ዝተረፈ ስራሕ ናባይ ሕደጎ ይብለካ እግዚኣብሔር። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ንእግዚኣብሔር ቀዳማይ ክንገብሮ ደይኮነ እግዚኣብሔር ዝደልየና፣ ንእግዚኣብሔር መጀመርታ ክንገብሮ እዩ ዝደልየና። እግዚኣብሔር ቀዳማይ ኣይኮነን፣ እግዚኣብሔር መጀመርታ እዩ። መጀመርታ ቃል ነበረ ይብል እግዚኣብሔር ይመስገን። ስለዚ መጀመርታ እዩ። እግዚኣብሔር ኣብ ቁፅሪ ኣይኣቱን እዩ፣ ኣትዩ ከዓ ኣይፈልጥን እግዚኣብሔር። እሱ መጀመርታ እዩ። ክብሪ ንኣምላኽ ይኹን። ሃሌሉያ። እስከ ኣብ ዘመነይ እስኪ በሉ፣ ኣብ ህይወተይ፣ ኣብ ናብራይ ንእግዚኣብሔር መጀመርታ ክገብሮ እየ። ኣሜን። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እንታይ ድብል እቲ ቃል? ሰማዕወይ ክርስቶስ ክርስቶስ ምስ ብልያል እንታይ ምስምማዕ ኣለዎ? ምስ ኣማኒ ብዘይኣማኒ እንታይ ግደ ኣለዎ? ኣብኡ ኣኽለካ። ኢየሱስ ክርስቶስ ጎይታ እዩ። ክርስቶስ ምስ ብልያል፣ ኣቐዲምና እቶም ደቂ ብልያል ኢሉ ንደቂ ኤሊ ኣብኡ ሰሚዎም ደሎ ርኢና ነርና። ብልያል እንታይ ማለት ምዃኑ ከዓ ካብቲ ምኽሪ ኣምላኽን ሓሳብ ኣምላኽን ዝወፁ፣ ትምኒት ገዛእ ርእሶም ዝደልዩ፣ ንእግዚኣብሔር ዘይፈርሁ፣ ብዓመፃን ብሸፈጥን ዝመላለሱ፣ ቀዳምነት ገዛእ ርእሶም ዝገብሩ እዮም ኢልና ነርና። ኣይኮነን? ስለዚ ክርስቶስ ምስዚኦም እንታይ የብሉን? ሕብረት የብሉን። እግዚኣብሔር ይመስገን። ክርስቶስ ምስዚኦም እንታይ የብሉን? ግደ የብሉን። ክርስቶስ ምስዚኦም እንታይ የብሉን? ምስምማዕ የብሉን። እዚ ንሕና ውሉድ መን ኢና? ውሉድ ኣምላኽ ኢና። ብመን? ብክርስቶስ የሱስ። ስለዚ ብክርስቶስ የሱስ ውሉድ ኣምላኽ እንተ ደኣ ሃሊና፣ ሓሳብን ድሌት ብልያልን ኣብ ህይወትና እንታይ የብሉን? ኣለዎ ድዩ ግደ? ኣባና ደሎ መን እዩ? ምሳና ደሎ መን እዩ? ስለዚ ናይ ብልያል ዝኾነ ኣተሓሳስባ ኣባና እንታይ የብሉን? ቦታ የብሉን። ናብታ ቀዳመይቲ ጥቕስና ክንምለስ፣ ኣብ ያዕቆብ ምዕራፍ 4 ዝረኣናያ፣ ፍቕዲ 7 ዘላ፣ ንሓሳብ ብልያልን ንኣካይዶምን ንድሌታቶምን ወኖምን ኣብ ህይወትና ንኸነግዝኦ እንተ ደኣ ጨኪንና፣ ኣባና መን እዩ ደሎ? ክርስቶስ እዩ ገዚኡ ደሎ። ስለዚ ክርስቶስ እንተ ደኣ ገዚኡኻ፣ መጻርርትና ካባና ክሃድሙ ብግዲ እዩ። ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ብስም እንዳበልና ግዜናን ጉልበትናን ከነደክም ጥራይ ዘይኮነ፣ ንሕና ኣብ እንንቀሳቐሰሉ ደቂ ብልያል ካባና እንታይ ክገብሩ እዮም? ክሃድሙ እዮም። እስኪ በሉ፣ ክሃድሙ እዮም። ኢየሱስ ክርስቶስ ጎይታ እዩ። ንሕና፣ ባይ ዘ ወይ፣ ንሕና ተቃወምቲ ኣይኮና። ኣነ ተቃዋሚ ኮይነ ይፈልጥኒ፣ ተቃዋሚ ኸ ኣይኮንኩን። ኣነ ተቃዋሚ ኣይኮንኩን። ኢየሱስ ክርስቶስ ጎይታ እዩ። ኣነ ካብታ ክርስቶስ ኢየሱስ ዝተቐበልኩላ መዓልቲ ጸግዒ ሓቂ እየ። ኢየሱስ ክርስቶስ ጎይታ እዩ። እስኪ ጸግዒ ሓቂ ምሳይ ዝኾንኩም። ሃሌሉያ፣ ክብሪ ንኣምላኽ ይኹን። ጸግዒ ሓቂ ኢና። ተቃወምቲ ኮይና ኣይንፈልጥ ንሕና። ኣብ ሓደ ቦታ ብቐዳማይ፣ እስኪ ክንሓተካ ኢሎም ብዛዕባ ቃል ኣምላኽ ሕቶ ጀሚሮም ሲ እንዳተዛረብና ከለና ክልተ ሰለስተ መጺኦም ኣብ መንጎ እንዳተዛረብኩ ከለኹ፣ እምቧ፣ ኣታ ሳህለ እስኻ ዳ ምስዞም ተቃወምቲ ዲኻ ኢሎም። እዋ። እንታይ ማለትካ እዩ? እዋ፣ ተቃወምቲ ዳ መንግስቲ ይቃወሙ፣ ክብል ዋ፣ ዝሓወይ፣ ጠጠው በል። ኣነ ጸግዒ ሓቂ። ኢየሱስ ክርስቶስ ጎይታ እዩ። ክርስቶስ ወዲ ህያው ኣምላኽ ምዃኑ ዝኣመንኩ፣ ኣብ ህይወተይ ከዓ ከግዝኦ ብፍቓደይ ኢደይ ድሃብኩ ሰዓቢ ክርስቶስ ተኣለ እምበር ኣነ ተቃዋሚ ኮይነ ይፈልጥኒ፣ ተቃዋሚ ኸ ኣይኮንኩን። ተቃዋሚ ኣይኮንናን፣ እግዚኣብሔር ይመስገን። ንሕና ሰዓብቲ ክርስቶስ ጸግዒ ሓቂ ኢና። ክርስቶስ ሓቂ ካብ ኣዴና ድንግል ማርያም ተወሊዱ ን30 ዓመት ዝኣክል ከማና ኣብ ሓደ ጥርኑፍ ቤተሰብ ተመላሊሱ፣ ን3 ዓመትን ፈረቓን ዝኣክል ናብቲ ዝተጸዋዓሉን ዝመጸሉን ዓላማ ወፂኡ ኣገልጊሉ፣ ወዲ ኣምላኽ ምዃኑ ኣመስኪሩ፣ ንዓይን ንዓኻትኩምን ሓጢኣት ሒዙ ኣብ መስቀል ተሰቒሉ መይቱ፣ በቲ ኣብ ልዕሊኡ ዝነበረ ናይ ትንሳኤ ሓይሊ ኸዓ ተስዩ፣ ሓጢኣተይን ሓጢኣትኩምን ኣብ ጥልቂ ኣብ ሲኦል ብግልጺ ኣስተሕፊሩ፣ ንዓይን ንዓኻትኩምን ሓራ ዝገበረና ብፍቓድናን ብድልየትናን እዚ ሓቂ ኢልና ስለ ዝተቐበልናዮ ጸግዒት ሓቂ ዳኣልና እምበር ተቃወምቲ ኣይኮንናን። ኢየሱስ ክርስቶስ ጎይታ እዩ። ሃሌሉያ። ተቃወምቲ እንተተደሚሮም ተቃወምቲ ጉስጢ እዮም ዘፍርዩ። ጉስጢ። ተቃወምቲ እንተ ደኣ ተደሚሮም ተቃወምቲ እንታይ የምፁ? ጉስጢ ይበሉ። ጉስጢ ዋላ ፖለቲካ ይኹን ኣብ ሃይማኖታዊ ይኹን ጸግዒ ሰባትን ጸግዒ ተቃወምትን ዝኾነ ሰብ ክጓሰጥ ደኣ እምበር ክዓግብ ርኢና ኣይንፈልጥን። ክብሪ ንኣምላኽ ይኹን። ሃሌሉያ። ስለዚ ንሕና ጸግዒ ሓቂ ኢና። ጸግዒ ብልያናውያን ኣይኮንናን፣ ኣይኮንናን። ንእግዚኣብሔር ብፍቓድና ኣብ ህይወትና እነግዝእ ብክርስቶስ የሱስ ውሉድ ኣምላኽ ኮይንና እቲ ዝጠዓምናዮን ዝረኸብናዮን ዕረፍቲ ንዘይጠዓሙን ንዘይረኸቡን ተመለሱ፣ ህይወት ኣብ ክርስቶስ እዩ ዘሎ ኢልና እንምስክር ደኣ እምበር ኢየሱስ ክርስቶስ ጎይታ እዩ። ገንሸል ካብ ሓጢኣት ዘበለ ነጺህና፣ ሕጂ እውን እንዳነጻህና ኣብ ቅድሚ ኣምላኽ ብሓቅን ብቅድስናን ንእግዚኣብሔር ኣብ ህይወትና ከነግዝኦ ኢና። እግዚኣብሔር ይባረኽ። ሃሌሉያ። ቁኑዕ ዝኾነ መስዋዕቲ፣ እግዚኣብሔር ዝቕበሎ መስዋዕቲ፣ ነንሕድሕድካ እንዳተኸባበርካ እትስውኦ መስዋዕቲ፣ ነንሕድሕድካ እንዳተፋቐርካ እትስውኦ መስዋዕቲ፣ ሃሌሉያ፣ እንዳተኸባበርካ እትስውኦ መስዋዕቲ፣ ደስ ኢልካ ኣብ ቅድሚ ኣምላኽ እትስውኦ መስዋዕቲ። ክብሪ ንኣምላኽ ይኹን። እዚ ሎሚ ንግሆ ደስ ኢልና ክብሪ ናይ እግዚኣብሔር መንፈስ ንኹልና ክድህስስን ክትንክፍን፣ እግዚኣብሔር ፍቓዱ ኮይኑ ከምዚ ማይ ከንጀርብበልና ዝፈቐደ፣ እዞም ኣሕዋትና መስዋዕቲ ከፊሎም ኣብ ቅድሚ እግዚኣብሔር እንታይ ስለ ዝገበሩ እዮም? ስለ ዝቐረቡ እዮም። ንእግዚኣብሔር ኣብ ህይወቶም ኣግዚኦም። ሎም ንሕና ንሪኦም ዘለና ሎም መዓልቲ እዩ። ክንደይ መዓልቲ ኢኹም ፕራክቲስ ትገብሩ ብሰሙን? ክልተ መዓልቲ። ደቂ ክገዲፍኪ፣ ስራሕ ክገዲፍኪ፣ ከምኡ እውን እግዚኣብሔር ይመስገን። ሃሌሉያ። ነገራትካ ገዲፍካ ንእግዚኣብሔር ክትስውእ ከለኻ፣ እቲ ንዓይ ይጠቕመኒ እዩ፣ ይረብሓኒ እዩ እትብሎ ውግን ኢልካ፣ ይጽንሓለይ ኢልካ ንእግዚኣብሔር ክትስውእ ክትጅምር ከለኻ፣ ንእግዚኣብሔር ኣብ ህይወትካ ክተግዝኦ ከለኻ፣ ናይ እግዚኣብሔር ክብሪ ኣባኻ ይዘንብ። እግዚኣብሔር ይመስገን። ናይ እግዚኣብሔር ክብሪ ደስ ኣይብልን? ኣብዛ ምድሪ እዚኣ መጺኡ ዘሎ እግዚኣብሔር ይመስገን። እዚ ዝናብ ክዘንብ ከሎ ደስ ኣይብልን? ኣብቲ ገዛውትና ብትክን ብገለን ተዓፊንና ነርና። እግዚኣብሔር ይመስገን። እዚ ዝናብ በቃ ጀበብ ክብል ምስ ጀመረ ግን ትኪ የለ፣ ርስሓት የለ። እግዚኣብሔር ይመስገን። እተስተንፍሶ ኣየር፣ እትስሕቦ ኣየር ደስ ዘብል። እግዚኣብሔር ይባረኽ። ብድድ ክትብል ከለኻስ ተጽዕኖ የለን። ከተስተንፍስ ከለኻስ ዝዓጽወካ የለን። በቃ ክትጽሊ ከለኻሲ እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። እስር ከነብሎ ኢና። ጎይታ ይባረኽ። ነዚ ትኽክለኛ ዝኾነ መስዋእቲ፣ ትኽክለኛ ዝኾነ ናይ እግዚኣብሔር ምርሒት ክንቅበልን ምስ እግዚኣብሔር ክንመላለስን ሓደ ነገር ክንገብር የድልየና። ኣብ ሮሜ ምዕራፍ 12 ዘሎ ክንርኢ ኢና። እግዚኣብሔር ይመስገን። ኩሉ ግዜ ክንሕደስ ይግብኣና ኣሕዋተይ፣ ኩሉ ግዜ። ሃሌሉያ። ክርስትና መጠን እቲ ዝበጻሕናዮን እቲ ዝተረዳእናዮን ክንነብረሉ ክንጅምር ከለና ኢና ኣብ ህይወትና እንዳወሰኽና ንኸይድ። እንዳወሰኽና፣ እንዳወሰኽና፣ ኣዘራርባና፣ ኣካይዳና፣ ድሌታትና ኩሉ በብሓደ እንዳተላዕለ፣ በብሓደ እንዳተላዕለ፣ ሕሱር ዘበለ እንዳተላዕለ፣ ሕሱር ዘበለ እንዳተነቕለ፣ ዘይጠቅም ዘበለ፣ ከይንፈሪ ዝገብረና ዘበለ እንዳተጸንጸለ፣ እንዳተጸንጸለ፣ እንዳተጸንጸለ ዝኸይድ። ነንሕድሕድና እንታይ ክንገብር ከለና እዩ? ክንተሃናነጽ ከለና፣ ንእግዚኣብሔር ኣብ ህይወትና ክነግዝኦ ከለና፣ ንእግዚኣብሔር ብፍርሃት ኣብ ቅድሚኡ ክንመላለስ ከለና፣ ንእግዚኣብሔር ኣብቲ ዝርከበሉ ሰዓት ኩሉ ግዜ እንታይ ክንገብሮ ከለና? ባይ ዘ ወይ እግዚኣብሔር ዝርከበሉ ሰዓት ኣብቲ ዘቋጸርናዮ ሰዓት እግዚኣብሔር ይርከብ። ንእግዚኣብሔር ኣብቲ ክረኽበካ እየ፣ ሎሚ ከምዝን ከምዝን ምሳኻ ጉዳይ ኣለኒ እንተ ደኣ ኢልካዮ፣ እግዚኣብሔር እንታይ ይገብረልካ እዩ? ይርከበልካ እዩ እግዚኣብሔር። ኢየሱስ ክርስቶስ ጎይታ እዩ። ሃሌሉያ። ሰማዓውና እስኪ ምበልና። ሃሌሉያ። ክብሪ ንኣምላኽ ይኹን። እዚ ማለት እቲ ናይ ኣእምሮ መንፈሳዊ ዕብየትኩም እዩ። ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ኣሜን። ብምሕዳስ ሓሳብኩም ነዛ ዓለም እዚኣ፣ ዘመንና ነዛ ዓለም እዚኣ እንዳመሰልና ንስውእ ውፅእ ኢልና ኸዓ ንዓለም ንመስል። ንስውእ ውፅእ ኢልና ኸዓ ከምዚ ኣብ ቅድሚ ኣምላኽ ጭርጭር ዓበደ እንዳተፃወትካ እግዚኣብሔር ኣብ ህይወትካ ኣይግለጽ። ኣነ ምስክር እየ። ነግረኩም ሪሊ ጭርጭር ዓበደ እንዳተፃወትካ ንእግዚኣብሔር ከተሽኩዕ ኣይትኽእልን እያ። ንኣገልገልትና ከነሽኩዖም ንኽእል ኢና። ንእግዚኣብሔር ግን ከነሽክዖ ማንም፣ ንእግዚኣብሔር ዘታለሎ ማንም የለን፣ ማንም ኣይነበረን። ብሕጂ እውን ንርእስና ክጥዕመና እግዚኣብሔር ይመስገን። መቕረት ዘለዎ ናብራ ክንነብር፣ ደስ ዘብል ህይወት፣ ጥዑም ሽታ ክንሽትት ብፍቓድና ንእግዚኣብሔር ኣብ ህይወትና እንዳግዛእና፣ ብምሕዳስ ሓሳብና እንዳተለወጥና ኣብ ቅድሚኡ ክንመላለስ እግዚኣብሔር ይደልየና። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ጥበቕ ዝበለ ናይ ጸሎት ግዜ ኣብዚ መዓልታት እዚ ክህልወና እዩ። ዝሓለፍናዮ ኣካይዳና ደው ኢልና እንሪኦ፣ ነቕንዖ ከነስተኻኽሎ ዘለና ኣብ ቅድሚ ኣምላኽ እንዳወሰንና እንቐርበሉ፣ መገድናን ኣገልግሎትናን ናብ እግዚኣብሔር እነቕርበሉ፣ ድምፂ ኣምላኽ እንሰምዓሉ፣ ናይዘን ዝሓለፋ መዓልትታትና፣ እዘን ኣዋርሓትና፣ ዕዮና፣ ህይወትና እንግምግመሉ፣ ብሓድሽ ሓሳብ፣ ብሓድሽ ኣካይዳ ኣብ ቅድሚ እግዚኣብሔር እንውስነሉ ናይ ጸሎት ግዜ ክህልወና እዩ። ኢየሱስ ክርስቶስ ጎይታ እዩ። ፕሊስ፣ ብዝከኣለና እቶም ጥዕመና ዓርቢ ዓርቢ ደሎ ኣይነብኩር። ዓርቢ ጥዑም ግዜ እዩ ደለና፣ እግዚኣብሔር ይመስገን። ደስ ዘብል ግዜ ኣለና። ካብ ሰዓት 8 ክሳብ ፍርቂ ለይቲ፣ ሓፂር እዩ። ካብ ሰዓት 8 ክሳብ ፍርቂ ለይቲ። ድሕሪ ደሎስ እኹል ዝኾነ ናይ ድቃስ ግዜ ኣሎ። ምናልባሽ ካልእ ንሰርሕ እንተ ደኣ ሃሊና ኸ ክንትስእ ንኽእል ኢና ንጎ። ፅቡቕ መደብ እዮም መዲቦምልና ደለዉ። ናይ ሓሙስ ግዜ ኣሎ። ኣብኡ መፂና ኸ ንካፈል። ናይ ብላላውያን ሓሳብ ካብ ነፍሲ ወከፍና እንታይ ክኸውን እዩ? ኢሉ ክበንን እዩ። እግዚኣብሔር ይመስገን። ክበንን እዩ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ሃሌሉያ። ክንግስፅ ሓይልናን ጉልበትናን ኣይክንውድእን ኢና። ኣይተረዳእኩምንን። ክንግስፅ፣ ብስም ክንብል ክንግስፅ ጉልበትናን ሓይልናን ኣይክንውድእን ኢና። ኣይክንውድእን ኢና። ኢየሱስ ክርስቶስ ጎይታ እዩ። መንፈስ ምልላይ፣ መንፈስ ድግምቲ፣ ምኽሪ ጠንቆልትን ሰዓብቶምን ገና ክንንቀሳቐስ ከለና ስፍራ ክለቁ እዮም። ክንንቀሳቐስ ከለና ስፍራ ክለቁ እዮም። ክንንቀሳቐስ ከለና ስፍራ ክለቁ እዮም። ኣሜን። ብምሕዳስ ሓሳብና ንእግዚኣብሔር ተለዊጥና ንሰውኣሉ። ተሲና ክንጽሊ ኢና።